ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኢየሱስ ክርስቶስ ንዘለኣለም ጎይታ እዩ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ኣነ ሓውኩም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። ኢየሱስ ጎይታ እዩ። ሎሚ እንካፈሎ ምግልጋል ዓስቢ ኣለዎ ዝብል እዩ። ምግልጋል ዓስቢ ኣለዎ። ሪኹም ኣሕዋት፣ ንጎይታ ምግልጋል፣ ንወንጌል ምግራሕ፣ ስራሕ ወንጌል ምስራሕ ኣብ ቅድሚ ኣምላኽ ዓስቢ ኣለዎ፣ ክብሪ ኣለዎ፣ በረኸት ኣለዎ። ነፍሲ ወከፍኩም ንኣገልግሎት ልብኹም ክለዓዓል ኣለዎ። ብኹሉ ነገራት በቲ ዝበጻሕኩሞ መጠን፣ በቲ ኣፍ ደገ ዝተኸፈተልና መጠን ከነገልግል፣ ነቲ ዝተዋህበና ኦፖርቹኒቲ ክንጥቀመሉ ይግበአና እዩ። ኣገልግሎት ክንፈቱ ኣለና፣ ምዕያይ ክንፈቱ ኣለና። ምኽንያቱ ኣብ ምግልጋል ክብሪ ኣሎ፣ ኣብ ምግልጋል ለውጢ ኣሎ፣ ኣብ ምግልጋል ጸጋ ኣሎ። እንዳገልገልካ ትዓቢ ኢኻ። እንደገና ኣብ ኣገልግሎት ድማ ዓስቢ ኣሎ። መጽሓፍ ቅዱስ ክዛረብ ከሎ ኣብ ቆሮንጦስ፣ ቀዳማይ ቆሮንጦስ ምዕራፍ 3 ከምዚ ይብል፣ ጥቕሲ 8፣ እቲ ዝተክልን እቲ ዘስትን ሓደ እዮም፣ ነፍሲ ወከፎም ከኣ ከከም ጻዕሩ ዓስቡ ክቕበል እዩ። ንሕና መዓይቲ ኣምላኽ ኢና እሞ፣ ንስኻትኩም ድማ ግራት ኣምላኽ፣ ህንጻ ኣምላኽ ኢኹም። ርኢኹም? ነፍሲ ወከፎም ከኣስ ከከም ጻዕሩ ዓስቡ ክቕበል እዩ። ርኢኹም ኣሕዋት፣ ስለ ጎይታ ትጽዕርዎ ጻዕሪ፣ ስለ ጎይታ ትጎይዎ ጉያ፣ ስለ ጎይታ ትኸፍልዎም ነገራት፣ ስለ ጎይታ ትሓልፍዎ ነገር ብምሉኡ ጽባሕ ንግሆ ካብቲ ተፍቅርዎ ንጉስ ነገስታት ጎይታና ኢየሱስ ክርስቶስ ሓለቓ ጓሶት እሱ ምስ ተጋህደ ካብኡ እትቕበልዎ ዓስቢ ከም ዘለኩም ሕሰቡ። ርኢኹም? እግዚኣብሔር ኣምላኽ ነቲ ዝገበርኩሞ ውሬታ ዘይመልስ ኣምላኽ ከይመስለኩም። እግዚኣብሔር ኣምላኽ ዓስቢ ዝህብ ኣምላኽ እዩ። ስለዚ ሎሚ ጽባሕ ንግሆ ምስ ንጉስ ነገስታት ምስ ተራኸብኩም፣ ባህ ኢሉኩም ካብኡ መታን ዓስቢ ክትቅበሉ፣ ሎሚ ነቲ ናቱ ስራሕ ርእስኹም ሃቡ፣ ንወንጌል ርእስኹም ሃቡ። ኣብ ዘለኹሞ ስፍራ፣ ኣብ ዘለኹሞ ቤተ ክርስቲያን፣ በቃ ብዝተኸኣለኩም ነቲ ዝተኸፈተልኩም ዕድላት እንዳተጠቀምኩም ዕየዩ፣ ዕየዩ፣ ኣገልግሉ። እቲ ዕዮ ናይ መንግስቲ ኣምላኽ ዕዮ እዩ። እቲ ዕዮ ናይ ወንጌል ዕዮ እዩ። እቲ ዕዮ ናይ እግዚኣብሔር እዩ። ስለዚ ኣብ ናይ እግዚኣብሔር ቢዝነስ ተሳተፉ። ኣብ ናይ እግዚኣብሔር ብኹሉ ነገር ተሳተፉ። ብዘለኩም ጸጋ፣ ብዝተዋሃብኩሞ ጻውዒት፣ ብገንዘብኩም፣ ብጉልበትኩም፣ ብግዜኹም፣ ብኹሉ ነገራትኩም ኣብ ናይ ወንጌል ስራሕ ኣበርክቶ ይሃልኹም። ኣበርክቶ ደይብልኩም ኮንኩም ግዜኹም ከይትውድኡ ተጠንቀቁ። ረእዩ ኣሕዋት፣ ኣብ ምድሪ ኩሉ ትጎይሉ ነገር ጽባሕ ንግሆ ካብ ጎይታ ምንም ዓስቢ የብሉን። ንምድሪ ተጠቂምኩምሉ ክትሓልፉ ኢኹም። ስለ ወንጌል ትገብርዎ ዘበለ ነገር ኩሉ ግን ጽባሕ ንግሆ ካብ ጎይታ ዓስቢ ኣለዎ። ስለዚ ምግልጋል ዓስቢ ቅድሚ እግዚኣብሔር ከም ዘለዎ ኣዚኹም ሕሰቡ። ኣዚኹም ሕሰቡ። ሃሌሉያ። መጽሓፍ ቅዱስ ክዛረብ ከሎ ጴጥሮስ ምዕራፍ 5 ከምዚ ይብል። ምዕራፍ 5 ካብ ጥቕሲ 2፣ ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ፣ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ከንቱ ረብሓ ኣይኹን። ርኢኹም? ከተገልግሉ ከለኹም ሲሉ፣ ብፍታው ልቢ፣ ብፍታው ልቢ፣ ባህ ኢሉኩም፣ ካብ ፍቕሪ ኣምላኽ ተደሪኽኩም፣ ካብ ፍቕሪ ኣምላኽ ተላዒልኩም፣ ንጎይታ እዩ እንዳበልኩም ዕየዩ እምበር ብግዲ ከይተገልግሉ ኢሉ። ምኽንያቱ ብግዲ ኣገልግሎት ነቲ ኣገልግሎት ኣይጽቡቕ፣ ነቲ ተገልጋሊ ኣይጽቡቕ፣ ኣብ ቅድሚ ኣምላኽ ከዓ ዓስቢ የብሉን። ግን ነቲ ተገልግልዎ ኣገልግሎት እንዳጉረምረምኩም ዕሚም እንዳበልኩም ከይተገልግሉ፣ ፈቲኹም ባህ ኢሉኩም ኣገልግሉ። ኣምላኽ ምግልጋልና ደይኮነ ፍታው ልብና የቐዲሙ ዝርኢ። እንተ ደኣ ብልብና ነቲ ተዋሂቡና ዘሎ ኣገልግሎት ብሕጉስ ነገር ዘይንገብሮ ኮይንና ምግዳፉ ሕሸና። ሎሚ ግን ካብ እትገድፍዎ ንስኹም ተስተኻኺልኩም ንሕና ተስተኻኺልና ነቲ ኣገልግሎት ብፍታው ልቢ ኣብ ቅድሚ ኣምላኸይ ዓስቢ ኣለዎ፣ ንጎይታየ የፍቅሮ እንዲልና ንእተዎ። እግዚኣብሔር ድማ ጽባሕ ንግሆ ክኽሕሰና እዩ። ቀጺሉ ከምዚ ኢሉ፣ ነቲ መጓሰ ኣርኣያ እናኾንኩምዎ እምበር ኣብተን ማሕበራት ከም ጎይተት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ፣ ርኢኹም? ኣኽሊል ክብሪ ክትቀበሉ ኢኹም። ኣኽሊል ክብሪ ክትቅበሉ ኢኹም። ናይ ክብሪ ኣኽሊል ኣሎ። እዚ ናይ ክብሪ ኣኽሊል ግን ኩሉ ክርስትያን ድቕበሎ ኣይኮነን። ኖ፣ ኖ፣ እዚ ናይ ክብሪ ኣኽሊል ብሓቂ ንጎይታ ደገልገለ ድቕበሎ እዩ። ስለዚ ነብሲ ወከፍኩም ስለ ጎይታ፣ ስለ ወንጌል ትጎዩ ትጽዕቱ ዘለኹም ሎሚ መሊሰ ከተባብዐኩም ይደሊ። መጀመርታ ስለ ወንጌል ምጉያይኩም thank you so much፣ ምኽንያቱ ናይ ኣቦና ዕዮ ስለ ተፋጥኑ ዘለኹም። ቀጺለ ግን መሊስኩም ወስኹሉ፣ ኣጅኹም። ማንም ሰብ እኳ ፍረ እቲ ትገብርዎ ዘለኹም ተደይተረድአልኩም፣ ኣምላኽ ሰማይ ግን ስለ ዝርድአልኩም፣ ጽባሕ ንግሆ ኣብ ቅድሚ ጎይታ ዓቢ ክብሪ ኣለኩም። ጽባሕ ንግሆ ኣብ ቅድሚ ጎይታ ሽልማት ኣለኩም። እሞ ዓየይቲ ወንጌል መሊስኩም ቀጽሉ፣ ኣጅኹም። ጸጋ ኣምላኽ ምሳኹም እዩ። ምዕያይ፣ ምዕያይ፣ ምዕያይ ኣብ ቅድሚ ኣምላኽ ክብሪ ኣለዎ። ኣገልግሉ፣ ኮፍ ከይትብሉ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ሰድሌኩም ሓገዝ ክንልእኸልኩም ኢና። ሻሎም።